በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቶሳውያን በወልድ አምላክ ወልዳን በሕይወት መንፈስ ቅዱስ መንፈሳውያን ተሰማሁም አሙላ ዓለም ትረከቡ ነዚህ ቻናል እዚህ ተከታተሉ። ሰላም እግዚአብሔር አምላክ መስኩልኻትኩም ይሁን። ባርከስ ከም ፍቃድ እግዚአብሔር አምላክና እዚ ናይ ዩቲዩብ አቋራጭ ፀንፀናና ግን ከፍቃድ አምላክ እንቅጽሉን ክፍትንና ኣብቲ ግዜ ዝረኽብናሉ እንታይ ዝብል ሕጂ ሒዘልኩም መጽ ኣለኹ ቀድምና ንስሐ ዝብል ነርና ሕጂ ከዓ ኣብ ንስሐ ህይወት ዘጠራጥሩ አጋንንቲ ወይ ከዓ ከምውን የቕረ ዘይብሉ ኃጢአት ዝብል ርኢና የቕረ ዘይብሉ ኃጢአት ዝብል ክሪና ከፍቃድ እግዚአብሔር ኣብ ህይወት ንስሐ ሰብ ናብ እግዚአብሔር ክምለስ ከሎ እቲ ዝዓበየ ውግእ መንፈሳዊ ውግእ እዩ። ሰይጣን ሰብ ካብ አምላኽ ክርሕቕ ይደሊ፣ እግዚአብሔር ግና ሰብ ክድሕን ይደሊ። ምክንያቱ ፍልል እንታይ እዩ? ሰይጣን እንታይ ይደሊ? ካብ አምላኽ ክርሕቕ ይደሊ። እግዚአብሔር ከዓኒ እንታይ ይደሊ? ሰብ ክድሕን ይደሊ ማለት እዩ። እዚ ውግእ ናይ ክልቲኡ ናይ ሰይጣንን ናይ እግዚአብሔርን ክልቲኡ ዝዋግእዎ። ንሕና ኸ እንታይ ንሓስብ? ናብ ሰይጣን ደንከይድ ወላስ ናብ አምላኽ? እምበር ቀዳማይ ኣብ ንስሐ ህይወት ዘጠራጥሩ አጋንንቲ እንታይ አጋንንቲ ሰብ ካብ ንስሐ ንምርሓቅ ብዙሕ መንገዲ ይሰርሑ። አጋንንታይ ካብ ንስሐ ንምርሓቅ ብዙሕ አጋንንታይ ታይገብሩ መንገዲ ይሰርሑ ማለት እዩ። እቲ ዝሰርሑ መንገዲ ከዓ እንታይ እዩ? ጥርጣሬ ይዘሩ። አምላኽ ብሓቂ ይቕረ ይብለልካ ድዩ ይብሉ ማለት እዩ። ምክንያቱ ጥርጣሬ ባእኻሞ ይዘሩልካ ድሕሪ እንታይ ይብሉካ? አምላኽ ብሓቂ ይቕረ ክብለልካ ድዩ ኢሎም ከዓ ንኣኻ ክትሓስብን ክትጭነቕን ይገብሩኻ። ተስፋ የቁርፁኻ። እንታይ ገብሩኻ? ተስፋ ኣቁርፁኻ። ንስኻ ብዙሕ ኃጢአት ጌርካ አምላኽ ኣይቅበለካን እዩ ይብሉኻ። መሊሶም እንታይ ይብሉኻ? ንስኻ ብዙሕ ኃጢአት ሰሪሕኻ አምላኽ ግን እንታይ ገብር ኣይቅበለካን እዩ ኢሎም ከዓ የጠራጥሩኻ። መን እዮም እዚኣቶም? ናይ አጋንንቲ ስራሕ እዩ። ናብ ናይ ቀደም ኃጢአት ይመለሱ ይብል ማለት እዩ። ናብ ምንታይ? ናብቲ ናይ ቀደም ኃጢአት ይመለሱ ይብል። ንጸሎት ንምንባብ ቃል አምላኽ ከዓ የሸንፉኻ። ምክንያቱ ንጸሎት ንምግባር ቃል አምላኽ ንምስማዕ ቃል አምላኽ ንምንባብ ካብኡ ድማ እንታይ ገብሩ ይረኻ? ትዕቢት ወይ ተስፋ ምቁራጽ ከዓ የምጹልካ ማለት እዩ። ትዕቢትን ተስፋ ምቁራጽን ከዓ ናባኻ እንታይ ገብሩ የምጹልካ ማለት እዩ። መጽሐፍ ቅዱስና እንታይ ይብል? እንድሕር ኢልና ንአምላኽ ተገዙ ንዲያብሎስ ድማ ተቃወሙ ካባኹም ክሃድም እዩ ይብል ያዕቆብ ማለት እዩ። አምላኽ እንታይ ተገዙ ንዲያብሎስ ከዓ ተቃወሙ። እቲ ዲያብሎስ ከዓ እንታይ ክገብር እዩ? ካባኹም ክርሕቕ እዩ። ንዑሁ ንበሩ ጸላእቱ ዲያብሎስ ከም ዝጓዝም አንበሳ ኣብ ቅድሚኹም እንታይ ይገብር ኣሎ? ይጓዝመሉ ይብል ማለት እዩ። ቀዳማይ ጴጥሮስ ምዕራፍ 5:8 ማለት እዩ። ስለዚ ዲያብሎስ እንታይ ዝበልዖ ሲኢኑ ከም ዝጓዝም አንበሳ እንታይ ቅድሚኹም ይጓዝመሉ ኢልና እምበር እንድሕርዳ ዲያብሎስ ኣብ ቅድመና ኮይኑ ይጓዝም እንድሕርዳ ሃልዩ እንታይ ክንገብር ይግበአና? እታ ካልአይቲ እንታይ እያ? ይቕረ ዘይብሉ ኃጢአት እያ ትብል። ይቕረ ዘይብሉ ኃጢአት እምበር ይቕረ ዘይብሉ ኃጢአት እንድሕር ኮይኑ እዚ ኃጢአት ብብዝሒ ክርስቶስ ተጨንቁ እዩ። ኢየሱስ ከምዚ ይብሉ ኣብ መንፈስ ቅዱስ ዝጸርፍ ግን ንዘለዓለም ይቕረ ኣይክበሃለን ኢሉ ማርቆስ 3:29 ማለት እዩ። ንመን? ንመንፈስ ቅዱስ ዝጸርፍ እንታይ ኢሉ? ከምቶም በዓለ ንስጢሮስ መቅደኒዮስ ከምኣቶም ኮይንካ እንታይ ትኸውን? ዘላለም ይቕረ ዘይብሃለካ መንፈስ ቅዱስ ዝጸርፍ ስለ ዘለካ ማለት እዩ። እዚ ማለት እንታይ እዩ? እዚ ኃጢአት ሓደ ግዜ ብዘይ ምፍላጥ ዝተገብረ ኃጢአት ኣይኮነን። እቶም ፈሪሳውያን ኢየሱስ ብሓይሊ መንፈስ ቅዱስ ተኣምራት ክገብር ርዮም፣ ነዚ ግን ብሓይሊ ሰይጣን ይገብሮ ኢሎም ብፍልጠት ነቲ ስራሕ መንፈስ ቅዱስ ኣነወሩ። እዚ ድማ ቀጻሊ ናይ ልቢ ምትራር ምዕባይን እዩ ኢሉ። ምክንያቱ እንታይ እዚ አይሁዳውያን እንታዮም ናይ
ክርስቶስ ኩሉ ነገር እናገበረ ከሎ ኩሉ ነገር እናሰርሐ ከሎ እዚ ናይ ምንታይ ናይ መንፈስ ቅዱስ ኣይኮነን እንታይ ዳ ናይ ዲያብሎስ ስራሕ እዩ ናይ ሰይጣን ስራሕ እዩ ኢሎም እንታይ ገሮም ይሁዳውያን ልቦም ከተረሩኹ ኢሎም ልቦም ትረርቱ ልብ ክኾን ማለት እዩ ልቦም ተረሮም እንታይ ግበሩ ነቲ ናይ መንፈስ ቅዱስ ዝኾነስ ናብ ሰይጣን ገሮም ነቲ ዝረኣይዎ ብዓይኖም እንዳረኣይዎ ከለዉ በዞም እንዳሰምዕዎ ከለዉ ከለዉ ግንሶም ክታይ ኢሎም እዚ ናይ መንፈስ ቅዱስ ኣይኮነ እንታይ ዳ ናይ ሰይጣን ስራሕ ይገብር ኢሎም ብፍልጠት ነቲ ስራሕ መንፈስ ቅዱስ ኣነወርዎ እንዳፈለጡ ከለዉ ብፍልጠት እንዳፈለጡ ከለውስ ስራሕ ናይ መንፈስ ቅዱስ ኣይገርሞ ከነውርዎ ክኢሎም ማለት እዩ ሳልሰይቲ ንምንታይ ይቕራ ኣይብሉን ኣምላኽ ምሕረት ስለዚ ዝጎደለ ኣይኮነን ሰብ ንምሕረት ዝመርሖ መንፈስ ቅዱስ ስለ ዝነፀጎ እዩ ሰብ ክሳብ ንስሓ ዘይገብር ይቕረ ኣይረክብን እዩ ማለት እዩ ሰብ እንታይ ክሳብ ንስሓ ዘይገበር እንታይ ይቕረ ኣይክረክብን እዩ ስለዚ እቲ ሰብ እንታይ ይሰኣንን ብዙሕ ዝኾነ ነገር ኣይሰኣንን እንታይ ዳ ንኣምላኽ ቀርብ ስለ ዘይደለ ጥራይ እዩ ሓጢኣት እንተኣሚንና ንሱ እሙን ጻድቕ እዩ ሓጢኣት ይቕረ ይብለልና ኢሉ ዮሐንስ ወንጌል ምዕራፍ 1 ፍቅዲ 9 ማለት ቀዳማይ ዮሐንስ ስለዚ ሓጢኣትና እንተኣሚንና ንሱ እንታይ እሙን ጻድቕን እዩ እሞ ሓጢኣትና እንታይ ይገብረልና ይቕረ ይብለልና እዩ ይቕረ ይብለልና እዩ ሓምሸይቲ ኣብ ሂወት ንንስሓ ከመይ ንጸንዕ ማለት እዩ ኣብ ሂወት ንንስሓ ከመይ ንጸንዕ ብኸመይ ክንጸንዕ ይግባና ኩሉ ግዜ ጸሎት ምግባር የለና ቃል ኣምላኽ ምንባብ እውን የለና ቃል ኣምላኽ ምንባብ የለና ምስንታንን ቃል ኣምላኽ ምንባብን ምስንታንን የለና ሓጢኣት ብቁልጡፍ ምእማን ንስሓ ምእታው የለና ሓጢኣትና ፈሊጥና ንኣባል ነፍስና ከይድና ንስሓ ብቁልጡፍ የለና እሱ ዝገበርናይ ሓጢኣት ከምዚ ገይረ ምባል የለና ምስ ኣመንቲ ሕብረት ምህላው የለና ምስ ኣመንቲ ቤተክርስትያን ምክንያቱ ሕብረት ምህላው የለና ኣክንዲ እንዳተባስና እንዳተጨቃጨቅና ሰላምታ ዘይብሉ ኣክንዲ ምካታ የለና ሕብረት የለና ምሳት መፈቃር የለና ከምቲ ክርስቶስ ንዓለም ፍቅርዋ ዝመፀ እና እውን ፍቅሪ ምስ ኣመንቲ ዝኾኑ ክልወና የድሊ ማለት እዩ ንፈተና በቃል ኣምላኽ መቋም የለና ንኩሉ ፈተና ምክንያቱ ከምቲ ክርስቶስ ዝበሎ እንታይ ኢሉ ኣብ ወንጌል ዮሐንስ ሳይኽብለና ኸይሉ ጾር ዝኸበደ እንተሎሲ ናባይ ይምፃእ ኢሉ ናባይ ይምፃእ ጾር ዝኸበደ ተሎ ናባይ ይምፃእ ኣርኦተይ ፎክስ ኢሉ ኣርኦተይ ቀሊል ክብል ክኢሉ ማለት እዩ እንቶ ጾር እንድሕር ከቢልና ናብ ክርስቶስ እንድሕር ቀሪብና እንታይ እዩ ነቱ ኣርኦትና ዝኸበደና ጾረይ ፎክስ ዝበሎ ከፋኹሰልና ናብኡ ክንከይድ ናባይ ንዕሩፍ ኢሉ ማለት እዩ ዕረፍቲ ንክትረኽቡ ናባይ ንዑ ማለት እዩ ክርስቶስ ስለዚ ዕረፍቲ እንድሕር ደሊልና ናብ መን ከይድ ናብ ክርስቶስ ክንከይድ ይግበአና እግዚኣብሔር ነቶም ብሓቂ ናብኡ ዝምለሱ ኣይድርብዮምን ከምዚ ኢየሱስ ዝበሎ ማለት እዩ እግዚአብሔር እንታይ እዩ እንደው ናይ ብሓቂ ናብኡ ዝምለሱ እንታይ እዩ ፍጹም እንታይ ኣይድርብዮምን እቲ ናባይ ዝመጽእ ፈጺሙ ኣይስጎጉን ኢሉ ዮሐንስ ምዕራፍ 6:37 እንታይ ኢሉ እቲ ናባይ ዝመጽእ ፍጹም እንታይ ኣይስጎጉን ኢሉ ፍጹም ኣይስጎጉን እዩ ስለዚ ሰብ ብልቡ እንተ ተነሰሐ በእምነት ናብ ክርስቶስ እንተመጸ ኣምላኽ ይቕረ ይብለሉ ይቅበሎ ሓድሽ ህይወት ከዓ ድማ ይህቦ ኢሉ ምክንያቱ ሰብ ብልቡ እንተ ተነሰሐ ብእምነት ናብ ክርስቶስ ብቃል ዘይኮነ ምክንያቱ ከምዚ ገይረ ብቃልካ ዘይኮንካ ካብ ውሽጢካ ተበጊሱ ናብ ኣምላኽ ተመሊስካ ብንስሓ ምስ ሕፀብ ብንስሓ ይቕረ ንክበሃለልካ እንድሕር ኮንካ ኣምላኽ ከዓ እንታይ ይቕረ ይብለሉ ሓድሽ ህይወት ከዓ ይህቦ ማለት እዩ ኣምላኽ ሓድሽ ህይወት ይበካ ድሕሪኡ ከዓ ንስሓ ይበካ እዩ ምክንያቱ ካብ እግዚኣብሔር ምርሓቅ እቲ ዝኸፍአ እቲ ዝገደደ
ኣብ ህይወትና እሞ ምስ እግዚአብሔር ክንነብር እግዚአብሔር አምላኽ ብጸጋ ብቸርነት ሃለወና በረከት ናይ ኣደና ቅድስተ ቅዱሳን ኣማላድነትን በረከት ናይ ቅዱሳን ተረዳእነትን ያፈለየና እምበር ኣብ ኩሉ ዓለም እትርከቡ ወይ ከዓ ሙሉእ ዓለም እትርከቡ ህዝበ ክርስቲያን ዝኾንኩም ነዚ ቻናል እዚ እትከታተሉ ኩሉ ግዜ ካብ ፍቃድ እግዚአብሔር ኣምላኽና እቲ ነቕርቦ ነበርና ቅድሚ ሕጂ ነቕርቦ ክንፍትና ጠፊና ፀኒሕና ብናይ ግዜ ዘይምጥዓሚ እሞ ንሰሚዕኹም ከዓኒ ናብ ኩሉ ማሓዘትኩም ዕርኽትኩም ኣካፍልዎም እመንቲ ክሰምዕዎ ቃል እግዚአብሔር ኣምላኽ እቶም ዝፈልጥዎ መሊሶም ክፈልጥዎ እቶም ዘይፈልጥዎ እውን ክፈልጥዎ ምእንቲ ክንመሃረሉ ኢልና ዘውፃእናዮ ቻነል እሞ ፍቃድ እግዚአብሔር ኣምላኽ ስለሰማዕኩም ትገብሮ ጸሎት ምህላን እግዚአብሔር ኣምላኽ ዝፀመን ይስማዕኩም ወስብሐት ለእግዚአብሔር ክብረት ይሃበለይ